እቲ ኣብ ሕቑፍ ማርያም ዝነበረ ህፃን ካብ ስልጣን ዝተገፈፈ ህዝቢ እዩ ተወሊዱ። ኣይሁድ ኣብ ትሕቲ ግዝኣት ሮማውያን ይነብሩ ነበሩ። ብሄሮድስ ድማ ይመሓደሩ ነበሩ። ሓደ ወፃእተኛ ናይ ሮማ ንጉስ ናይ ኣይሁድ ዘውዲ ደፊኡ ነይሩ። ሄሮዶስ ብዘይ ምሕረት ይገዝእ ነበረ። ንዝፋኑ ንምሕላው ንኣባላት ናይ ገዛእ ርእሱ ቤተሰቡ ከይተረፈ ቀቲሉ እዩ። ቅድሚ ብዙሕ ወለዶታት ሓደ ነቢ ካብ ያዕቆብ ኮኸብ ክወፅእ እዩ፣ ካብ እስራኤል ድማ በትሪ መንግስቲ ክልዓል እዩ ኢሉ ኣዊጁ ነይሩ እዩ። ንዘመናት ህዝቢ እስራኤል ነዘን ቃላት እዚኣተን ከም ትንቢት ናይ ሓደ ዝመጽእ ንጉስ ካብ ጸገሞም ከም ዘናግፎም ገይሮም ኣኽቢሮምዎ እዮም። ኣብታ ኣብ ምብራቕ ኣብ እትርከብ ርሑቕ ሃገር ለባማት ምልክት እናደለዩ ናብ ሰማያት ገጾም ይጥምቱ ነበሩ። ትርጉም ዘለዎ ዝመስል ብልጭ ዝብል ኮኸብ ረኣዩ፣ ንምዕራብ ገጹ ይጽውዖም። ድሕሪ ነዊሕ ጉዕዞ ድማ ንነበርታ ሕቶ ሒዞም ናብ ኢየሩሳሌም በጽሑ። ኣበይ ኣሎ እቲ ንጉስ ኣይሁድ ኮይኑ ዝተወልደ? ኮኸቡ ምስ ተላዕለ ርኢና ኢና እሞ ክንሰግደሉ መጺእና በሉ። ሕቶኦም ኣብ እዝኒ ንጉስ ሄሮድስ በጽሐ። ንሱ ድማ ኣብ ውሽጢ ግዝኣቱ ተቐናቓኒ ንጉስ ከም ዘሎ ምስ ሓሰበ ተንቀጥቀጠ። ነቶም ኣይሁዳውያን ካህናትን ጸሓፍትን ኣኪቡ እዚ ንጉስ እዚ ኣበይ ክኸውን ኢሉ ሓተቶም። ኣብ ቤተልሔም ዝብል መልሲ ነቢያት እናጠቐሱ መለሱ። ሄሮዶስ ውፊነት እናተሓወሶ ነቶም ለባማት ብሕቡእ ተዛረቦም። ነቲ ህፃን ክደልይዎ ተሓሳሲቡ ምስ ረኸብዎ ድማ ሄሮዶስ ምእንቲ ክሰግደሉ ነገሮም። ብሓቂ ግን ነቲ ሓድሽ ዝተወልደ ንጉስ ክቐትሎ መደብ ኣውፅኡ ነይሩ። እቶም ለባማት ነቲ ኮኸብ ንደቡብ እናሰዓቡ ተኣዘዙ። እቲ ኮኸብ ናብ ሓደ ኣብ ዓባይ ከተማ ዝርከብ ውቁብ ቤተ መንግስቲ ዘይኮነስ ናብ ሓደ ኣብ ከተማ ቤተልሔም ዝርከብ ትሑት ገዛዩ መሪሕዎም። ናብ ውሽጢ ኣትዮም ድማ ንእሽቶ ቆልዓ ሪኦም ብኣምልኾ ተንበርከኹ። ብኣኽብሮት ድማ ክቡር ህያባት ወርቂ፣ ዕጣንን ከርበን ኣቕረብሉ። ብድሕሪኡ ኣምላኽ ነቶም ለባማት ናብ ሄሮዶስ ከይምለሱ ብሕልሚ ኣጠንቀቖም። ስለዚ እቲ ዝረኣይዎ ንእሽተይ ንጉስ እንታይ ዓብ ነገር ክገብር ምዃኑ እናሓሰቡ ብኻልእ መንገዲ ናብ ገዝኦም ተጓዓዙ። ሄሮዶስ ንኣኽሊሉ መወዳደርቲ ከይህልዎ ፈርሐ። እቲ ኣብ ቤተልሔም ዝተወልደ ህፃን ግና ኣስያፍ ክሕዝ ወይ ዝፋን ክሕዝ ኣይመፀን። ንዝጠመዩ ክምግብ፣ ንድኻታት ክከናኸን፣ ንዝተባረሩ ክስዕብን ንሓጥእ ክብጀው፣ ንደቂ ሰባት ናብ ሓድሽ ህይወት ኣብ መንግስቲ ኣምላኽ ክጓስዮም ይመጽዩ። ሓደ መዓልቲ ንሞት በዓሉ መወዳእታ ንምግባር ኣብ መስቀል ከመውት ከሎ የሱስ በዓል ናዝሬት እቲ ኣይሁድ ዝብል ማዕረግ ኣብ ልዕሊ ርእሱ ይንጥልጠል ነበረ። ብምክትታልኩም እናመስገና እዚ ዛንታ እንተደኣ መሲጥኩም ነዛ ቪድዮ ላይክ ጌርኩም ነዚ ቻነል ሳብስክራይብ ብምግባር ንተስፋን ድሕነትን ኣምላኽ ዘድልዮም ሰባት ሼር ምግባር ኣይትረስዑ። ደገፍኩም ንዝምህሩን ብተስፋን ዝፍውሱ ዛንታታትን ከንዝርግሕ ይሕግዘና እዩ። ሃናፂ ሓሳብኩም ኣብ ታሕቲ እምብሩ። ኣብ ዝቕፅል ዛንታ ዳግማይ ክሳብ ንራኸብ በብዘለናዮ ሰላም።